بسم الله الرحمن الرحيم، وبه نستعين، والصلاة والسلام على أفضل الأنبياء والمرسلين سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣብ ኩሉ ትብሉ ዘለኹም፣ السلام عليكم ورحمة الله تعالى وبركاته. ኣነ ሓፍትኹም ከውሰር ዓብድራሕማን ካብ ሚኒያፖሊስ ሚነሶታ ኮይነ ድውል ኣለኹ። ሎመዓልቲ እምበኣርከስ ተዳሊና ዘለና እንሻ ኣላህ ብዛዕባ ናይ لا تحزن ትብል ወይ ድማ ኣይትብሃይ፣ ኣይትብሃይ፣ ኣይትሕዘን፣ ኣይትሕዘኒ ትብል ኣርእስቲ ሒዝና ዘለና፣ ምስ ሸኽ እስማዒል ሙኽታር ንእሽተይ ደርስ ንሓደ ፍርቂ ሰዓት ዝኸውን ክህበና እንሻ ኣላህ። ሕቶን መልስን ገለ ተሎ ድሕሪኡ፣ *5 ጌርኩም ተጠቒጥኩምለይ ብቴሌፎን ናትኩም እንሻ ኣላህ ድሕሪኡ፣ ካብ ደወልኩሞ ክፈልጥ ይኽእል ወንዕድል ክንህበኩም ኢና ክትሓቱ ሕቶ ተለኩም ብዛዕባ ናይ ሎም መዓልቲ ኣርእስቲ። እምበኣርከስ እንታይ ክሕብር ይፈቱ ናይ ሎም መዓልቲ፣ እዚ ምንቅስቃስ እዚ ብEMC ወይ ድማ መጅልስ እስላሚ ኤሪትሪ ይካየድ ከም ዘሎ ብሽም ማሕበር ኤርትራውያን ኣስላም ዘለዋ ማለት እዩ። እዛ ውመንስ ግሩፕ የካይድኦ ኣለዋ። ዝኾነ ዘለክን ሕቶ፣ ዝኾነ ሪኮስት ዘለክን እንሻ ኣላህ ናባና ክተሕልፍኦ ብኢሜይል ይኹን ወይ ድማ ብቴሌፎን ወላ ብቴክስት ጌርክን ክትሕብራና ተስፋ ንገብር። እዚ ድማ ቅድሚ ሕጂ ብዙሕ ስለ ደላይነት ስለ ዘርኣኽን፣ ደርስ ንደሊ ኣለና ብቋንቋ ትግርኛ ስለ ዝበልክን እዩ እዚ ነቕርበልክን ዘለና። እንሻ ኣላህ ድማ ክሕጉሰክን እንሻ ኣላህ ድማ ኣብቲ ሚዛን ሓሰናት ናይ ሸኽ እስማዒል ሙኽታር ነዚ ጠለብ እዚ ሕራይ ኢሉ፣ ጋእ ከይበለ፣ ኣብ ዘለኽንኦ ግዜ፣ ዘለኽንኦ መዓልቲ፣ ዘለኽንኦ ርእስቲ ኢሉ ሕራይ ኢሉ ምምፃኡ ብጣዕሚ እንዳመስገናዮ ዱዓ እንዳገበርናሉ፣ ብኣከብ ግዜ ከይቀተልኩ ከሕልፈክን እየ ብኢዝኒላህ። ሸኽ እስማዒል ሙኽታር፣ እዛ ክብለካ ፈቱ። أهلا وسهلا ومرحبا بك. فلتتفضل. يا هلا. طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد. ዝኸበርኩም ኣሕዋትን ኣሓትን፣ እምበኣርከስ ናይ ሎም መዓልቲ ሓለቓ ወይ ናይ ሎም መዓልቲ ዝርርብ ናህና ብዛዕባ لا تحزن ወይ ኣይትሕዘን እትብል ኣርእስቲ ክትኸውን እያ እንሻ ኣላህ። መቸስ ተፈጥሮ ባህርያት ናይ ወዲ ሰብ ኮይኑ፣ እቲ ንደልዮ ነገር ኣብ ዘይንረክብ፣ ጸገማት ክጋጥመና እንከሎ፣ ሽግራት ክረኽበና እንከሎ፣ ደስ ዘይብለና ነገራት ክንርኢ እንከለና፣ ከም ደቂ ሰብ መልክዕ ንሓዝን፣ ንጉሂ፣ ንሓርቕ፣ ንበሳጨው። እዚ ከምዚ ዓይነት ከኣ ኣብ ደቂ ሰብ ዘሎ ነገር እዩ። ከም ደቂ ሰብ መጠን ከኣ ኣብቲ ዘጋጥመና ኩነታት ኩሉ ግዜ ምስኡ ተኣሳሲሩ ዝውለድ ስምዒታት ኣባና ኣሎ። ከም ወዲ ሰብ ከኣ እዚ ኣይትሕዘኑ፣ ኣይትጉሃዩ ክበሃል ኣይከኣልን እዩ። ምኽንያቱ ደቂ ሰብ ኢና። ወዲ ሰብ ኮይኑ ዘይሓዝን፣ ወዲ ሰብ ኮይኑ እቲ ዘጋጥሞ ሽግራት ዘይትንክፎ ወዲ ሰብ የለን። ንሕና ሓፃዊን ኣይኮናን፣ ደቂ ሰብ ኢና። ከም ደቂ ሰብ መልክዕ ኸኣ ዘጋጥመና ነገራት ኩሉ ሓደ ዓይነት ኣሰር ኣብ ነፍስና ይገድፍ ማለት እዩ። ይኹን ደኣ እምበር ኩሉ ዓይነት ሓዘን ኣይኮነን ቅቡል፣ ኩሉ ዓይነት ሻቕላ ኣይኮነን ቅቡል። ቅቡል ዝኾነ ሓዘን ኣሎ፣ ቅቡል ዘይኮነ ሓዘን ኣሎ። ስለዚ እዚ ናይ ሎም መዓልቲ ኣርእስቲ ብኸመይ መልክዕ ጸገማት፣ ሽግራት ክጋጥመና እንከሎ፣ ብኸመይ መልክዕ ክንገጥሞን ብኸመይ መልክዕ ክንኣልዮ ከም ዝግባእ ኣብኡ እዩ ዘትኩር ናይ ሎም መዓልቲ ዝርርብና። ከምቲ ጠቐስክዎ ኸኣ፣ ናብራ ናይዛ ዓለም ብተፈጥሮኡ ጸገምን ሽግርን ዘለዎ ናብራ እዩ። ኣብዛ ዓለም እዚ ምቾት ክንረክብ፣ ኣብ ራህዋ ክንነብር ኣይኮናን ተፈጢርና። ኣብዛ ዓለም እዚ ግዜ ኩሉ ግዜ ፈተና ኣለዎ። ስለዚ ፈተነ ዘይብሉ ሰብ ኣብዛ ዓለም እዚ የለን። ገሊኡ ሰብ ብጥዕንኡ ሽግር ይረክብ፣ ገሊኡ ሰብ ብመነባብሩ ሽግር ይረክብ፣ ገሊኡ ብደቁ ሽግር ይረክብ፣ ገሊኡ ብሓዳሩ ሽግር ይረክብ፣ ገሊኡ ብስርሑ ሽግር ይረክብ። ሽግር ዘይብሉ ሰብ የለን። እዚ ባህርያት ናይ መነባብሮ ናህና እዩ። ኣላህ ስብሓነሁ ወተዓላ ነዚ ነገር እዚ ኸዓ ኣብ ቁርኣን ኣብ ዝተፈላለየ ቦታታት ይሕብረና። لقد خلقنا الإنسان في كبد፣ ወዲ ሰብ ብምሽግርን ምስ ጸገማትን ከም ተፈጠረ እዛ ኣያ እዚኣ ትሕብረና። ተወሳኺ ነዚ ኣብ ካልእ ኣያ ኣላህ ስብሓንሁ ወተዓላ እውን እዛ ዓለም እዚ ፈተነ ከም ዘሎ፣ እቲ ፈተነ ኸዓ ዝተፈላለየ ሽግራት ከም ምዃኑ ትሕብረና ኣያ ንረክብ ኣብ ቁርኣን። ولنبلونكم بشيء من الخوف والجوع ونقص من الأموال والأنفس والثمرات። ስለዚ ጥሜት ከም ዘሎ፣ ስእነት ከም ዘሎ፣ ፈተውትኻ ናይ ምስኣን ወዘተ ዝኣመሳሰለ ነገራት ኣብዛ ዓለም ከም ዝርከብ ባህርያት ወይ ጠባይ ናይቲ ናህና መነባብሮ ኣብዛ ዓለም ከም ምዃኑ ብግሉጹ ተዘርዚሩን ተጠቒሱ ይርከብ። ንሕና እውን ከም ደቂ ሰብ ከምኡ እውን ከም ኤርትራውያን ኣብ ዝሓለፈ ብዙሕ ሽግራት ኣሕሊፍና፣ ሕጂ እውን ዝተፈላለየ ሽግራት ነሕልፍ ኣለና። ሽግራት ክበዝሕ እንከሎ ሓደ ሓደ ግዜ ኣብቲ ሕብረተሰብ እዚ ሓዘን ክትርፍ ይኽእል። ከምዚ ብእንግሊዝኛ ዝብሎ ግሉሚ ሙድ ዝኾነ፣ እንታይ ዝበሃል ጸሊም ኣረኣእያ ዘለዎ ወይ ሓዘን ዝዓብለሎ ሕብረተሰብ ክፍጠር ይከኣል ማለት እዩ። ንሕና እውን ልክዕ እዩ፣ ብዙሕ ሽግር ኣቦታትና ሽግር ኣሕሊፎም ብሰንኪ መግዛእቲ ይኹን ወይ ብሰንኪ ሎሚ ነሕልፎ ዘለና ወይ መንእሰያት ዘሕልፍዎ ዘሎ ስደት ብዙሕ ሽግራት ሓሊፉ እዩ ይበሃል። ቀደም ኣብ ግዜ ፌደሬሽን፣ ኣብ ግዜ መግዛእቲ እንግሊዝ፣ ኣብ 50ታት፣ ኣብ 60ታት ሓደ ውሩይ ገጣማይ ሓጂ ሳልሕ ዝበሃሉ ንሶማልያ ኸይዶም፣ ኣብ ሶማልያ ዝቕመጥ ስደተኛ ኤርትራዊ ነይሩ። ሽዑ ኸዓ ኤርትራውያን ብዙሕ ኣይስደዱን እዮም ነይሮም። ሓጂ ሳልሕ ኸዓ ፍሉጥ ገጣማይ ብቋንቋ ሳሆ ነይሮም። ስለዚ ሰብኣይ እዚ ሓቲትዎም ኢሎም፣ ሓጂ ሳልሕ፣ ወረ እንታይ ንዓዲ ኣምጺእኹም? ከመይ ኣሎ ኩነታት ናይ ዓድና? ኢሉ ምስ ሓተቶም፣ መሊሶምሉ ብግጥሚ መልክዕ ማለት እዩ፣ ብቋንቋ ሳሆ ኢሎሞ፣ ኩዓዱ መሩኒ ባሩህ መርቲ፣ ናብራ ናይ ዓድና ጸላኢኻ ይንበር። ካብኡ ቀጺሎም ከኣ እቲ ኩነታት ናይ ዓዲ ብዝርዝር ክጠቕሱሉ እንከሎ ኢሎሞ፣ ኣንስቲ እቲ ክዳውንተን ተበታቲኹ፣ ሽማግለ እቲ ጫማታት ናቶም በልዩ፣ ሹቕ እንተኾነ ሰረቕትን መጠፋፍእትን ሒዞሞ፣ በረኻ እንተኾነ ጥሜትን ሕስረትን ኣስፋሕፊሑ። ስለዚ እዚ እንታይ የርእየና ማለት እዩ? ሽግር፣ ብዙሕ ሽግር ህዝብና ከም ዝሓለፈ ቀደም፣ ከምኡ እውን እታ ውርይቲ ነሺድ ናይ ሕሴን መሓመድ ዓሊ፣ وأعلنا ثورة في 61፣ ኣብኡ እውን ዘርዚሩ ይዛረብ እቲ ህዝብና ዘሕለፎ ጸገማት። ንኣብነት ይብል፣ نحن المشانق قد صعدناها، نحن السجون قد دخلناها። እንታይ ማለት እዩ? እቲ ናይ መሕነቕቲ ሰንደቕ ተሰቒልናዮ፣ ቤት ማእሰርትታት ኣቲናዮ፣ ብዙሓት መንእሰያት ካብ ደቂ ዓድና ኣብ ዕዳጋ ሓሙስ ዶ ይኹን ኣብ ዕዳጋታት ናይ ኣቑርደት ወይ ናይ ከረን ኣብ ቅድሚ ሰብ ተሓኒቖም፣ ብዙሓት ተቐቲሎም፣ ብዙሓት መማህርትና ነበሩ ጠፊኦም፣ ኣብ ቤት ማእሰርቲ ይኹን ኣብ ውግእ ይኹን ኣብ በረኻ ይኹን ኣብ ዝተፈላለየ ቦታታትን ኩነታትን። ስለዚ ሽግራት ቀደም ሓሊፉ፣ ሎሚ ዘሎ እውን ኣብ ደገ ብዙሕ ሽግራት የጋጥሞ። ስዑድያ እንተኾኑ ናይ ከፊል ጸገም ኣሎ፣ ናይ ኢቓማ ጸገም ኣሎ፣ ናይ መነባብሮ ክብረት ምኽባር ጸገም ኣሎ፣ ከምኡ ናብ ሱዳን ጸገም ኣሎ። ሕጂ ቀረባ እውን ንህዝብና ኣብ ዝኾነ ቦታ ዘጉሃዮ ነገር፣ መንእሰያት ኣብ ሸዊት ዕድሚኦም ሓደ 300 ዝኾኑ፣ ከምኡ እውን ምስኦም ዝተፈላለዩ ኣቆልዑትን ኣንስትን 300 ዝኾኑ ባሕሪ ንዓዲ ጥልያን ክሰግሩ ዝጠለቑ። እዚ ከምዝታት ህዝብና ኣሕሊፉ የሕልፍ ኣሎ። እንታይ ማለት እዩ? መነባብሮ ናይዚ ዓለም ጸገም ኣለዎ ብሓፈሽኡ። ንሕና እውን ከዓ ከም ህዝቢ መልክዕ ብተፈላለየ ምኽንያታት ብዙሕ ጸገም ኣሕሊፍና፣ ብዙሕ ጸገም እውን ክሳብ ሕጂ ንህዝብና የጋጥም ኣሎ። ስለዚ ጸገም ክረአ እንከሎ፣ ጸገም ክርከብ እንከሎ፣ ነዚ ጸገም እዚ ብኸመይ መልክዕ ንሪኦ፣ ብኸመይ መልክዕ ኸኣ ንኣልዮ፣ እሱ እዩ እቲ ቀንዲ ኣርእስቲ ናይ ሎም መዓልቲ ንሕና። ስለዚ ኣብዚ እንሻኣላህ ኣድለይቲ ሸሞንተ ነጥብታት ክጠቅስ ግዜ እንተፍቂዱልና፣ ቀዳመይቲ ነጥቢ ከምቲ ኣቐዲመ ዝጠቐስክዎ፣ ሓደ ካብቲ ክንርድኦ ከምኡውን ክነስተውዕሎ ዝግባእ ሓቅታት እንታይ እዩ? እዛ ዓለም እዚ ናይ ፈተና ዓለም እዩ። ናይ ፈተና ዓለም ስለ ዝኾነ ኸኣ ኣላህ ስብሓነሁ ወተዓላ ዝተፈላለየ ዓይነት ፈተናታት ንሕልፍ ማለት እዩ። እዚ ምርዳእ ኣድላይ እዩ። እዛ ዓለም እዚ ናይ ዕረፍትን ናይ ሽሻይን ናይ እንታይ ሽም ናይ ሰሓቕን ናይ ሓጎስን ኩሉ ግዜ ኣይኮነን። ግዜ ሓጎስ ኣሎ፣ ግዜ ጸገም ኣሎ። ከምዚ ብዓረበኛ ዝብልዎ يوم عسل ويوم بصل። ሓንቲ መዓልቲ ሽጉርቲ፣ መዓልቲ ሽጉርቲ ኸውን፣ ሓደ መዓልቲ ኸኣ መዓልቲ መዓር ኸውን። ኩሉ ግዜ መዓር ኣብ ዱንያ የለን። ኩሉ ግዜ መዓር ዘሎ መዓስ እዩ? እንሻኣላህ ረቢ ካብ ሰብ ጀና ይግበረና። ያኒ ኣብ ጀና ዝኣተዉ ሰባት ኣብኡ ጸገም የለን፣ ኣብኡ ሽግር የለን፣ ኣብኡ ዝሓዘን የለን። ኣብዚ ዓለም እዚ ባህርያት ናይዚ ዓለም ስለ ዝኾነ ጸገም ክንርኢ እንከለና፣ ሽግር ክንርኢ እንከለና ክንደሃል ወይ ተስፋ ክንቆርጽ ወይ ክንሓዝን ኣይግባእን። እንታይ ደኣ እዚ ባህርያት ናይዚ ዓለም ከም ምዃኑ ክንርዳእ ኣድላይ ይኸውን። እዚኣ እታ ቀዳመይቲ ነጥቢ እያ። ካልኣይቲ ነጥቢ፣ ጸገም ክረኽበና እንከሎ፣ ሽግር ክረኽበና እንከሎ፣ ተስፋና ኩሉ ግዜ ኣብ ኣላህ ስብሓነሁ ወተዓላ ክኸውን ኣለዎ። ተስፋና ኣብ ደቂ ሰብ ተኾይኑ፣ ደቂ ሰብ ጸገም ክረኽበካ እንከሎ፣ ዓርክኻ ነበረ ይኽሕደካ፣ ዘመድካ ነበረ ይጠልመካ። ከምዚ በኣምሓርኛ ዝብሎ፣ እንታይ እዮም ዝብሉ፣ ሲሰሙ ዘመድ፣ ሲሞቱ ገበል። ያኒ ክትህብትም ከለኻ ኩሉ ድድሕሪኻ ጎይ ማለት እዩ። ጸገም ክትረክብ ከለኻ ግን እቶም ክሕግዙኻ፣ እቶም ክድግፉኻ፣ እቶም ኣብኦም ትጽቢትካ ኣውዲቕካ ነበርካ ሰባት ክኽሕዱኻን ወይ ካባኻ ክእለዩ ይረኣዩ። እሱ ጥራሕ ዘይኮነ፣ ሓታ ክሕግዙኻ ዝኸኣሉ እቲ ክገብርዎ ዝኽእሉ ኩሉ ግዜ ውስን እዩ። ግን ኣብ ኣላህ ስብሓነሁ ወተዓላ ዝጽጋዕ ሰብ ትጽቢቱ ካብ ኣላህ ስብሓነሁ ወተዓላ ወሰን የብሉን። ምኽንያቱ ኣላህ ስብሓነሁ ወተዓላ ኩሉ ነገር ገባሪ፣ ዝኾነ ነገር ኣላህ ክኸውን እንተ ኢልዎ፣ ኩን እንተ ኢልዎ ኣላህ ስብሓነሁ ወተዓላ ይኸውን ማለት እዩ። ስለዚ ንኣብነት ኣብ ቁርኣን ናይ ሰይድና መሓመድ ሰለላሁ ዐለይሂ ወሰለም ካብ መካ ንመዲና ክጓዓዙ እንከለዉ፣ እቲ መካውያን ክቐትልዎም ብድሕሪኦም ኣብ ዝኾነ ኣብ ኩሉ ከባቢ ክስዕብዎም እሞ ንክሕዝዎም ኣብ ዝፍትኑሉ ነበሩ እዋን፣ ኣቡበክር ስዲቅ ከምኡውን ረሱሉላህ ሰለላሁ ዐለይሂ ወሰለም ኣብ ጋር ሒራ፣ ኣብቲ ሒራ ዝበሃል ኣብ ከባቢ መካ ትርከብ በዓቲ፣ ኣብኡ ተሓቢኦም እንከለዉ፣ ኣቡበከር ብዙሕ ፍርሕን ሓዘንን ተሰሚዕዎ ማለት እዩ። እዚ ኸኣ ንነፍሱ ፈሪሑ ከይኮነ ንረሱሉላህ ሰለላሁ ዐለይሂ ወሰለም ስለ ዝፈርሐ እዩ። ስለዚ እንታይ ኢሎሞ? لا تحزن إن الله معنا። ያኒ ኣይትሕዘን፣ ኣይትጉሃይ፣ ኣላህ ምሳና እዩ ኢሎሞ። እዚ ኸኣ ኣብ ቁርኣን እተጠቕሰ ነገር እዩ። ስለዚ ከምቲ ረሱሉላህ ሰለላሁ ዐለይሂ ወሰለም ብተግባር ዘርኣዩና፣ ኣብነት ካብኦም ወሲድና፣ ያኒ ገለ ክርከብ ከሎ ኣላህ ስብሓነሁ ወተዓላ ምሳና ከም ዘሎ ያኒ ተረዲእና፣ ተስፋናን ትጽቢትናን ኣብ ኣላህ ስብሓነሁ ወተዓላ ክኸውን ኣለዎ። እሱ ጥራሕ ዘይኮነ፣ ከምኡውን ኣብ ዛንታ ናይ ነቢ ሙሳ ዓለይሂ ሰላም እንታይ ንረክብ? ሙሳ ከምኡውን ህዝቡ ካብቲ መግዛእትን ካብቲ ጭቆና ናይ ግብፃውያን ናይ ፍርዓውን ሃዲሞም፣ ካብኡ ርሒቖም ኣብ ዝኸዱ እሞ ኸኣ ዳሕራይ ፍርዖን ምስቲ ወተሃደራቱ ስዒብዎ። ስዒብዎም እሞ ከርክቦም ምስ ቀረበ እንታይ ኢሎም? ኣብ ቁርኣን ከም ተጠቕሰ፣ "ኢና ለሙድረኩን"፣ ኣርኪቦምና፣ ኸላስ ኣርኪቦምና፣ ጠፊእና ኢሎም ከእውዩ ምስ ጀመሩ፣ ሙሳ እንታይ ኢልዎም? "ከላ ኢነ መዕየ ረቢ ሰየህዲን" ኢልዎም። የለን፣ ጎይታይ ምሳይ ኣሎ፣ ጎይታይ ኸኣ ክመርሓኒ እዩ ወይ ከድሕነኒ እዩ። ስለዚ ንርኢ ኸኣ ካብ ሰይድና ሙሳ ዓለይሂ ሰላም ንመሃሮ ትምህርቲ እንታይ ማለት እዩ? ጸገም ሽግር ክርክብ እንከሎ ተስፋናን ትጽቢትናን ኣብ ኣላህ ስብሓነሁ ወተዓላ ክኸውን ኣለዎ። ከምኡ እውን ነቢዩላህ ያዕቁብ ወዱ፣ እቲ ዘፍቅሮን ፍቱው ዝኾነ ወዱ ዩሱፍ፣ ብሰንኪ እከይ ተግባር ናይ ኣሕዋቱ ምስ ጠፍአ፣ ኣብቲ እዋን እቲ ልክዕ እዩ ሓዘን ተሰሚዕዎ፣ ግን ናብ መን ገጹ ለመንኡ ኣቕሪቡ? ናብ ኣላህ ስብሓነሁ ወተዓላ። እንታይ ኢሉ? "ኢነማ ኣሽኩ በሲ ወሑዝኒ ኢለላህ።" እቲ ጓሂ ናተይን እቲ ሓዘንን ሻቕላን ናተይ፣ ለመናን ናተይ ናብ ኣላህ ስብሓነሁ ወተዓላ እዩ ዘቕርቦ። ስለዚ ያኒ ጸገም ተተረኽበ፣ ሽግር ተተረኽበ፣ ተስፋ ከይቆረጽና፣ ካብ ካልእ ከይተጸበና፣ ያኒ ተንበርኪኽና ንኣላህ ስብሓነሁ ወተዓላ እናለመና፣ ተስፋና ኣብ ኣላህ ስብሓነሁ ወተዓላ ኣውዲቕና፣ ኣላህ ስብሓነሁ ወተዓላ እሱዩ ፈውሲ ዝህብ፣ እሱዩ ራህዋ ዝህብ። እብራሂም ዓለይሂ ሰላም፣ ያኒ ቁርኣን ከም ተጠቕሰ እንታይ ኢሎም? "ወኢዛ መሪድቱ ፈሁወ የሽፊን።" እንተሓመምኩ እሱዩ ጥዕና ዝህበኒ። ስለዚ ኩሉ ግዜ ኢንሻ ኣላህ ትጽቢትናን ተስፋናን ካብ ኣላህ ስብሓነሁ ወተዓላ ክኸውን፣ ትጽቢቶምን ተስፍኦም ኣብ ኣላህ ስብሓነሁ ወተዓላ ዝኾነ ኸኣ ዓለሞም ሰፊሕ እዩ፣ ትዕግስቶም ዓብዪ እዩ። እቲ ኣብ ካልእ ዝረአ ጓሂን ሸቐልቀልን ብብዝሒ ኣብኦም ኣይረኣይን። ሳልሰይቲ ነጥቢ፣ ንሕና ከም ደቂ ሰብ መጠን ፍልጠትና ውሱን እዩ። ኣረኣእያና ኸኣ ሕጽር ዝበለ ኣረኣእያ እዩ። ሓደ ሓደ ግዜ ጸገም ኮይኑ ዝረኣየና ወይ ሽግር ኮይኑ ዝረኣየና ብናይ ርሑቕ ኣረኣእያ እንተረኣናዮ ንዓና ጠቓሚ ክኸውን ይኽእል። ቁርኣን ከም ተጠቕሰ፣ "ወዓሳ ኣን ተክረሁ ሸይኣን ወየጅዓል ኣላሁ ፊሂ ኸይረን ከሲራ።" ያኒ ሓደ ነገር ትጸልእዎ ትኾኑ፣ ግን ኣብቲ ትጸልእዎ ነገር ብዙሕ ጽቡቕ ክህሉ ከም ዘሎ እዛ ኣያ እዚኣ ትሕብረና ማለት እዩ። ስለዚ ምስቲ ዕድመ ካብ ተመክሮ እንመሃሮ እንታይ ኣሎ? ሓደ ሓደ ግዜ ንርኢ ገለ ነገር ንትምነ፣ እዚ ነገር እዚ ዘይረኸብና ኢልና መዓት ሓርኮትኮትን መዓት ሻቕላን መዓት ሓዘንን ይስምዓና። ግን ዳሕራይ ድሕሪ ክንደይ ዓመታት እቲ ነገር እቲ ንዓና ጎዳኢ ከም ምዃኑ ንፈልጥ። እንታይ ንብል ሽዑ? ኣልሓምዱሊላህ፣ እዚ ነገር እዚ ረቢ ዘይሃበኒ። ስለዚ ሓደ ሓደ ግዜ እቲ ንሪኦ ጸገም ኮይኑ ዝረኣየና ይምክን ንዓና ዝሓሸ ክኸውን ይኽእል። ንኣብነት ዩሱፍ ዓለይሂ ሰላም ቤት ማእሰርቲ ኣትዩ፣ ካብ ኣቦኡ ተፈልዩ፣ ጸገም ኣጋጢሞ። ግን እቲ ጸገም እቲ ብናይ ርሑቕ ኣረኣእያ እንተረኣናዮ ንዑ ዝሓሸ እዩ ነይሩ። ምኽንያቱ ካብቲ ጸገም እቲ ወይ በቲ ዘሕልፎ ጸገም ኣብ ዝለዓለ ደረጃ በጺሑ፣ ከምኡ እውን ብቦትኡ ዝያዳ ዕዝዝ ዝበለ ኮይኑ ማለት እዩ። ካልእ ትረፍ እውን ሕጂ መቸስ ኣብ ዝኾነ ቲቪ እንተኸድኩም ወይ ሬድዮ እንተሰማዕኩም ወይ ኣብ መጋዚን እንተንበብኩም ኩሉ ሰብ ሕጂ ብዛዕባ ማንዴላ ይዛረብ ዘሎ። ማንዴላ 27 ዓመት ቤት ማእሰርቲ ኣሕሊፉ፣ ጸገም ሪኡ፣ ሽግር ሪኡ። ይምክን ኣብቲ እዋን እቲ ሽግር ኣብ ዝወረዶ እዋን፣ እቲ ነገር እቲ ሕማቕ ኮይኑ ተሰምዖ ሰብ ክህሉ ይኽእል ይኸውን። ግን ሎሚ ክንሪኦ እንከለና እተን 27 ዓመታት እሱ ዘሕለፈን ጸገም ንህዝቢ ናይ ሳውዝ ኣፍሪካ ምኽንያት ናይ ራህዋን ምኽንያት ናይ ናጽነት ካብ ናይ ጸዓዱ መግዛእቲ ክትኸውን ክኢላ ማለት እዩ። ስለዚ ሓደ ሓደ ግዜ ገለ ነገር ከጋጥመና እንከሎ ዘይንደልዮ ክንረክብ ከለና ይምክን ንሕና ዘይንፈልጦ ንዓና ዝሓሸ ነገር ክህሉ ይኽእል ኢልና ተስፋ ምግባር ኣድላይ ይኸውን። ኣብ ግዜ ከይንወሓልኩም ንኣብነት ኣብ ሱረት ኣልካህፍ ዛንታ ናይ ኽድር ከምኡውን ሙሳ ተጠቒሱ ንረክብ። ኣብኡ እንታይ ንረክብ? ኽድር ዝተፈላለየ ነገራት ይገብር እሞ ኸዓ ሙሳ ነቲ ነገር እቲ ይጻረሮ። ዳሕራይ እዋን ኽድር ንሙሳ እቲ ነገር እቲ ንምንታይ ከም ዝገበሮ ምስ ገለጸሉ እንታይ ንርኢ ማለት እዩ? ሓደ ሓደ ግዜ ከም ደቂ ሰብ ሙሉእ ሙሉእ ፍልጠት ስለ ዘይብልና ኣየናይ ንዓና ጽቡቕ ኣየናይ ንዓና ሕማቕ እውን ክንፈልጥ ኣይንኽእልን። ሓታ ሓደ ሓደ ግዜ ጸላእቲ ይበዝሑኻ፣ ዝሕስዱኻ ይበዝሑኻ፣ ዝሓምዩኻ ይበዝሑኻ፣ ዘካፍኡኻ ይበዝሑኻ። እዚ ሓደ ሓደ ግዜ እውን ንዓኻ እውን ጠቓሚ ክኸውን ይኽእል። ከምዚ ብዓረበኛ ሓደ ገጣማይ ይብል፣ عداتي لهم فضل علي ومنة فلا أبعد الرحمن عني الأعادي ይብል። እቶም ጸላእቲ ናተይዚ እዚ ሰናይ ገይሮምለይ ረብሲ ካብኦም ኣይኽልኣኒ። እንታይ ማለት እዩ? እዞም ጸላእቲ እዚ ያኒ ክጎዱኒ እናደለዩ ንዓይ ጽቡቅ ገይሮምለይ ይብል። ከመይ መልክዕ? هم بحثوا عن زلتي فاجتنبتها وهم نافسوني فاكتسبت المعالي። እንታይ ማለት እዩ? ነቲ ናተይ ድኽመታት እንታይ ጎርጊሮም ኣጋሊጾሞ ማለት እዮም። ስለ ዘጋለጽዎ ኸዓ ኣነ ካብቲ ድኽመታት ናተይ ክእለን ነፍሰይ ክዕርን ክኢለ ማለት እዩ። እሞ ኸዓ ምሳይ ተወዳዲሮም ማለት እዮም፣ ምሳይ ተቐዳዲሞም። ኣነ ኸዓ ድሕሪኦም ከይትርፍ ናብ ዝለዓለን ናብ ዝበለጸ ደረጃ በጺሐ ማለት እዩ። ስለዚ ሽግራትን ጸገማትን ሓደ ሓደ ግዜ ይምክን there is some blessing underneath፣ ያኒ ሓደ ንሕና ዘይንሪኦ ንዓና ጠቓሚ ክኸውን ዝኽእል ነገራት ኣሎ። ብዙሓት ሰባት ንረክብ ኣብ ገለ ሽግራት ይኣትዉ እሞ ካብታ ሽግር ዝሓሸን ዝበለጸን ሰባት ኮይኖም ይወጹ። ስለዚ እዚኣ ነጥቢ ቁጽሪ 3 ትኸውን። ነጥቢ ቁጽሪ 4፣ ጸገም ይኹን ሽግር ይኹን ደስ ዘይብለና ነገር ክንረክብ ከለና ንመን ንጠምት? ነቲ ካባና ዝኸፍአ ኩነታት ዘሎ ሰብ። ሓደ ሓደ ግዜ ወዲ ሰብ፣ እቶም ደቂ ወዲ ሰብ መልክዕ እቲ ዘለና ነገራት ኣይንርእይና። ብኡ ምኽንያት ሕጂ እንተስተብሃልኩም ይምክን እቶም ዘለዎም ማለት እቲ ዝበዝሐ ዘለዎም ሰባት እሶም እዮም ብዝያዳ ዝጠርዑ። እቲ ዘይብሉ ይምክን ዝያዳ ኣመስጋኒ ኮይኑ ይርከብ። ምኽንያቱ ከም ደቂ ሰብ እቲ ዘለና ኣይንርኢና። እንታይ ደኣ እቲ ዘይብልና ኢና ንርኢ። ንኣብነት ሚልዮን ነገር ረቢ እንተሃበካ እሞ ኸዓ ሓንቲ ነገር ተጎዲላሃካ፣ እቲ ዓይኒ ናይ ወዲ ሰብ ናብ ምንታይ እዩ ዘተኩር? ናብታ ሓንቲ እዩ ዘተኩር። እተን ሚልዮን ረቢ ዝሃቦም ዝሃቦ ቁሊሕ ኢሉ ኣይጥምትን እዩ። ስለዚ ገለ ነገር ክርከብ እንከሎ እቲ ካባኻ ዝኸፍአ ምርኣይ እንታይ ይህበካ ማለት እዩ? ፐርስፐክቲቭ ይህበካ። እቲ ናህካ ሽግር እዚ ሕራይ ሽግር ዳ ይኹን እምበረይ ያኒ ዓቢ ነገር ኣይኮነን። እቲ ናህካ ሚኒመም ዌጅ ስራሕ ዘጉየካ ተኾይኑ እዚ ኸዓ እንታይ ማለት እዩ? ኣነ ሚኒመም ዌጅ ስራሕ ጽቡቕ እዩ፣ ነዚ ነገር እዚ ዓጊብካ ንበር ማለት ኣይኮነን። እንታይ ደኣ ምጽዓር ካብኡ ዝሓሸ ስራሕ ንኽትረክብ ምፍታን ኣድላይ እዩ። ግን እናፈተንካ ኸዓ ነቲ ዘለካ ኣመስጊንካ ምቕባሉ። ምኽንያቱ ሚኒመም ዌጅ ዘይረኸቡ ኣብ ፈቐዶ ጎደናታት መደቀሲ ሰኢኖም ጥምየትን ብቁርን እንታይ እሞ ዝሳቐዩ ብዙሓት እዮም። እንታይ ማለት እዩ? እቲ ጸገም ከጋጥመና እንከሎ፣ ሽግር ከጋጥመና እንከሎ እንታይ ንጠምት? ነቲ ካባና ዝኸፍአ ኩነታት ዘለዎ ሰብ ንርአ ማለት እዩ። ይበሃል ቀደም ሓደ ልባም ሰብኣይ ንወዱ ምኽሪ ክህቦ እንከሎ ኢልዎ፣ ወደይ ኣብ መጨረሻ መዓልቲ ብሰላም ንገዛኻ እንተመጺኻ ንኣላህ ስብሓነሁ ወተዓላ ኣመስግን። ምኽንያቱ እስኻ ብሰላም ንገዛኻ ኣብ ትምለሰሉ እዋን ኣብዚ መዓልቲ እዚ ኢዱ ዝሰኣነ ሰብ ኣሎ፣ እግሩ ዝሰኣነ ሰብ ኣሎ፣ ዓይኑ ዝሰኣነ ሰብ ኣሎ፣ ንብረቱ ዝሰኣነ ሰብ ኣሎ፣ ህይወቱ ዝሰኣነ ሰብ ኣሎ። ስለዚ ብሰላምን ብቐራርን ንገዛኻ እንተኣቲኻ ኣልሓምዱሊላህ ኢልካ ንኣላህ ስብሓነሁ ወተዓላ መስግን። ከምኡ እውን ኣብ ሓዲስ ከም ተጠቕሰ من أصبح آمنا في سربه معافى في بدنه يملك قوت يومه وليلته فكأنما أتته الدنيا بحذافيرها። ያኒ ኣብ ነፍሱ ጥዕና ዝረኸበ፣ ኣብ መነባብሩ ሰላም ዝረኸበ፣ ናይ ሓንቲ ለይትን ናይ ሓንቲ መዓልትን ዝኣክል ቅለብ ዘለዎ ሰብ፣ እዚ ከምዚ እዛ ዓለም እዚኣ ኩላ ተዋሃበትሉ ሰብ እዩ ዝቑጸር። ንሕና ኸኣ ያኒ በቲ ናይ ኣላህ ስብሓነሁ ወተዓላ ኒዕማ ናይ ሓንቲ ለይትን መዓልትን ጥራይ ዘይኮነ ናይ ካብኡ ዝያዳ ይህልወና ማለት እዩ። ለጸገም ተጋጠመና ነቲ ካባና ዝኸፍአ ምጥማት ኣድላይ እዩ። እሱ እንታይ ይህበና ማለት እዩ? በቲ እንግሊዝኛ ከም ዝብሎ it gives us a perspective. It makes us understand that we do have a lot, but probably we are not seeing it. ሓምሸይቲ ነጥቢ፣ ጸገም ከጋጥመና እንከሎ ኸኣ ሎም መዓልቲ ጥራይ ኣይንጠምት። እቲ ቀደም ዝሓለፈ ንዕማን እቲ ቀደም ዝሓለፈ ራህዋ ምዝካር ከኣ የድሊ ይበሃል። ነቢዩላህ ዩሱፍ፣ ነቢዩላህ ኣዩብ ሃፍታም እዩ ነይሩ፣ ርኹብ እዩ ነይሩ፣ በዓል ውላድ ነይሩ፣ ብዙሕ ሽሻይን ብዙሕ እንታይ እሞ ሃፍትን ያኒ ንዕማን ናይ ኣላህ ስብሓነሁ ወተዓላ እተዋሃቦ ሰብ እዩ ነይሩ። ዳሕራይ እዋን ግን ሕማም ኣጋጢምዎ፣ ድኽነት ኣጋጢምዎ፣ ኩነታቱ ከፊኡ፣ ክሳብ ሰብ ዝፍንፍኑን ካብኡን ዝርሕቁን ኮይኖም ማለት እዮም ይበሃል። ገሊኦም ሰባት መጺኦም እንታይ ደኣኻ ዘይትጠርዕ፣ እንታይ ደኣኻ ማለት ነዚ ነገር እዚ ጾይርካዮ ሱቕ ሱቕ ኢልካ ዘለኻ ኢሎም ምስ ተዛረቦ ኢሎም ኣነ ን80 ዓመት ዝኣክል እዚ ኣብ ንዕማን ኣብ ሽሻይን ኣሕሊፈ ነዘን ቁሩብ ተለይ ዓመታት ዘሕለፍኩወን ሽግር ነተን 80 ዓመት ረሲዐ ብዛዕበን ከማርርን ብዛዕበን ክጠርዕሲ የሕፍረኒ ኢሉ ይበሃል ማለት እዩ። ስለዚ ጸገም ከጋጥመና እንከሎ፣ ሽግር ከጋጥመና እንከሎ ሎማዓልቲ ጥራሕ ኣይንጥምት። ቀደም ዝበላዕናዮ መዓርን ቀደም ዝሰተናዮ ጸባን እሱ ኸኣ ንዘክር። ምስ ኩሉ ጸገም ወይ ምስ ኩሉ ንዕማ ጸገም ክህሉ ከም ዘሎ ኩሉ ግዜ ክንርዳእ የድሊ። እሱ ጥራሕ ዘይኮነ ጸገማት ክርከብ እንከሎ ዘይሓልፍ ነገር የለን። ኩሉ ይሓልፍ፣ ኩሉ ይርሳዕ፣ ኩሉ ታሪኽ ይኸውን። እንታይ ማለት እዩ? ኣላህ ስብሓነሁ ወተዓላ ንዕማ ናይ ምርሳዕ ሂቡና ማለት እዩ። ዘይንርስዕ ነርና እንተንኸውን ብጓሂ ምጠፋእና ማለት እዩ። ግን ኣልሓምዱሊላህ ወዲ ሰብ ይርስዕ፣ ይርስዕ ጥራሕ ዘይኮነ ይሓልፍ እዩ። ዘይሓልፍ ነገር የለን። ሽግር ይሓልፍ፣ ጸበባ ይሓልፍ። እንሆ ንኣብነት ደጊመ ብዛዕባ ማንዴላ ክዛረብ 27 ዓመታት ሓሊፈን፣ ነዊሕ ግዜ እዩ፣ ግን ሓሊፈን ዘይሓልፍ ነገር የለን። በደልቲ ይኾኑ፣ ጸገም ፈጠርቲ ይኾኑ፣ ግፍዐኛታት ይኾኑ፣ ክጠፍኡ እዮም ብግዜኦም። ኩሎም ታሪኽ ይኾኑ። እቲ ተጸገመ፣ ተሸገረ ሰብ ከኣ ኣላህ ስብሓነሁ ወተዓላ ራህዋ ይህቦ። ኣብ ሱረት ልኢንሽራሕ ኣላህ ስብሓነሁ ወተዓላ ይሕብረና፣ إن مع العسر يسرا، إن مع العسر يسرا። ዑለማ ኸኣ እዛ ኣያ እዚኣ ክብርሁ እንከሎ ይብሉ፣ لا يغلب يسرين عسرا። እንታይ ማለት እዩ? ዩስር ክልተ ግዜ ተጠቒሳ፣ ዑስር ሓንሳብ ተጠቒሳ። ዑስር ጸገም ማለት እዩ። ዩስር ከኣ ራህዋ ማለት እዩ። ስለዚ ክልተ ራህዋ ወይ ሓንቲ ጸገም ንክልተ ራህዋ ኣይትስዕርን እያ ይብሉ። እንታይ ማለት እዩ? እቲ ራህዋ ናይ ኣላህ በዝሕ ካብቲ ጸገም ወይ ድሕሪ ኩሉ ጸገም ራህዋ ኣሎ ማለት እዩ። ሻውዓይቲ፣ do not give up። እንታይ ማለት እዩ? ጸገም ይርከብ፣ ሽግር ይርከብ፣ ተስፋ ዘይምቑራጽ፣ ኢድካ ዘይምሃብ፣ ዘይምስትስላም። እንታይ ኣሎ? ሕራይ፣ ንኣብነት ሻርዕ ትኸይድ ከለኻ፣ እንታይ የጓንፈካ? ጉድጓድ የጓንፈካ፣ ዝዕንቅፍ ነገር የጓንፈካ። ሓንሳብ ተዓንቂፍካ፣ እዚ ኣብኡ፣ እንታይ እሞ ብገጽካ ተደርቢኻ ኣብኡ ኮፍ ኣይትብልን ኢኻ። እንታይ ደኣ ትትስእ ትኸይድ፣ ካልኣይ ግዜ ትዕንቀፍ፣ ተሲእኻ ትኸይድ፣ ሳልሳይ ግዜ ትዕንቀፍ፣ ትትስእ ትኸይድ። እንታይ ማለት እዩ? ናብራ ናይዚ ዓለም ከምኡ እዩ። ዕንቅፋት ኣሎ። ክንጓዓዝ ከሎና ጎዳጉዳ ኣሎ፣ ዕንቅፋት ኣሎ። እንታይ ማለት እዩ? ገለ ረኽበና፣ ሕራይ ንወድቕ፣ ንትስእ ከም ብሓድሽ። ተስፋ ዘይምቑራጽ፣ ኢድካ ዘይምሃብ፣ keep trying and ኣላህ ስብሓነሁ ወተዓላ ጻዕረኛታት ዝኾኑ ሰባት እቲ ፍረ ናይ ጻዕሪ ናቶም ይህቦም ማለት እዩ። ስለዚ፣ ልክዕ እዩ፣ ጸገም ይርከብ፣ ክሳራ ይርከብ፣ ሓዳርካ ይፈፋሕ ይብል ሓደ ሓደ ግዜ፣ ኣብቲ ትምህርትኻ ንኣብነት ኣይትዕወትን፣ ኣብ ገለ ይተብልን። ሕራይ ወዲቅካ፣ ወዲቅካ ማለት እንታይ ማለት እዩ? ብኡ ጌርካ ምዕራብ ከይኮነሲ ሓቦ ጌርካ፣ ትዕግስቲ ጌርካ፣ ከም ብሓድሽ ትፍትን፣ ከም ብሓድሽ ከኣ ትጓዓዝ፣ በተን ተሪፈን ዘለዋ ዓቕምኻ ከኣ ናብራኻ ክተመሓይሽን ንቕድሚት ክትኸይድን ትፍትን ማለት እዩ። ሻምነይቲ ነጥቢ እንሻኣላህ በዚኣ ይድምድም ማለት እዩ። ኩሉ እቲ ዘጋጥመና ሽግራትን ጸገማትን ብትዕግስትን ብሓቦን ብተስፋን እንተተቐቢልናዮ ንዓና ኣጅሪ እዩ። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ እንታይ ኢሎም? "عجبا لأمر المؤمن إن أمره كله له خير." የግርም እዩ ኩነታት ናይ ሙእሚን ዝኾነ ሰብ። ንምንታይ ከ የግርም ኢሎም? ኩሉ ንዑ ዘጋጥሞ ወይ ንዓ ዘጋጥማ ንዑ ወይ ንዓ ጽቡቕ እዩ። ከመይ? "إن أصابته سراء شكر فكان خيرا له." ያዕኒ ጽቡቕ ነገር እንተጋጠሞ ይምስግን ንኣላህ ስብሓነሁ ወተዓላ። እሱ ኸኣ ንዑ ጽቡቕ እዩ፣ ምኽንያቱ ጽቡቕ ኣጋጢሙካ እንተመስገንካ ኣጅሪ ትረክብ። "وإن أصابته ضراء صبر فكان خيرا له." ዝጎድእ ነገር፣ ዘሕዝን ነገር እንተጋጠሞ ኸኣ ይዕገስ፣ እንተተዓገስካ ኸኣ ንዓኻ ኣጅሪ ይኸውን። ከምኡውን ኣብ ካልእ ሓዲስ እንታይ ተጠቒሱ? "ما من مصيبة تصيب المسلم إلا كفر الله بها عنه حتى الشوكة يشاكها." ያዕኒ ዝኾነ ጸገም ነቲ እስላማይ ዘጋጥሞ እንታይ እዩ ንዑ ዝኸውን? ነቲ ሓጥያት ናቱ፣ ነቲ ዘንቢ ናቱ መሕጸቢ ይኾንሉ ማለት እዩ። ካልእ ትረፍ ከማን ሓታ እሾኽ እንተወግኣካ፣ እታ እትወግኣካ እሾኽ፣ ያዕኒ፣ ንዓኻ ዘንቢ መሕጸቢ እያ ትኾነልካ። ስለዚ ዘጋጥመና ሽግራት ዘንቢ ናህና መሕጸቢ ይኸውን፣ ንዓና ብዝያዳ የጽርየና። እንሻኣላህ ኸኣ ዘጋጥመና ኩሉ ኣብ ኣጅሪ ናህና እንሻኣላህ ይኸውን ማለት እዩ። ስለዚ እምበኣርከስ ዘረባይ ክድምድም፣ ኩሉ ግዜ ትጽቢትናን ተስፋናን ኣብ ኣላህ ስብሓነሁ ወተዓላ ክኸውን ይግባእ። ረቢ ስብሓነሁ ወተዓላ ዝጸሓፈልና ክበጽሓና እዩ። ረሱሉላህ ሰለላሁ ዐለይሂ ወሰለም ንዓብዱላህ ብን ዓባስ እንታይ ኢሎሞ? "واعلم أن الناس لو اجتمعوا على أن ينفعوك لا ينفعوك بشيء إلا قد قدره الله لك، واعلم أن الناس لو اجتمعوا على أن يضروك لن يضروك إلا بما كتبه الله لك، أو كما قال النبي صلى الله عليه وسلم." ኢሎሞ እንታይ ማለት እዩ? ደቂ ሰብ ኩሎም እንተተኣከቡ ክጠቕሙኻ ካብተን ኣላህ ስብሓነሁ ወተዓላ ዝወሰነልካ ካብኡ ዝያዳ ክህቡኻ ኣይክእሉን እዮም። ኩሎም ተኣኪቦም ከዓ ንክጎድኡኻ ካብቲ ኣላህ ስብሓነሁ ወተዓላ ዝወሰነልካ ነገር ካብኡ ሓሊፎም ሓንቲ ክገብሩልካ ኣይክእሉን ማለት እዮም። ስለዚ ሙእምን ዝኾነ ሰብ ኩሉ ግዜ በዓል ተስፋ፣ ኩሉ ግዜ ሓቦኛ ዝኾነ፣ ኩሉ ግዜ ተቓላሳይ ዝኾነ፣ ኩሉ ግዜ ኸዓ ፍሽኽታ ወላ ኣብ ግዜ ጸገም ካብቲ ገጹ ዘይትርሕቕ፣ እሱ ጥራሕ ዘይኮነ እውን ነቶም ሽግር ዘጋጠሞም፣ ነቶም ሓዘን ዘጋጠሞም ተስፋ ዝህብን ሓቦን ሞራሎምን ዘለዕል ሰብ ክኸውን ይግባእ። وجزاكم الله خيرا. سبحانك اللهم وبحمدك، أشهد أن لا إله إلا أنت. والسلام عليكم ورحمة الله وبركاته. بارك الله فيك. ሸኽ እስማዒል ሙኽታር። እምበኣርከስ ንክቡራት ሰማዕቲ ዝደወልኩም፣ ናይ ሎም መዓልቲ ርእስቲ እንታይ ነይራ ማለት? ብዛዕባ ኣይትጉሃይ፣ ኣይትጉሃይ፣ ኣይትሕዘን፣ ኣይትሕዘን። ሓደ ሸሞንተ ነጥቢ ዝኸውን ብኣስፊሑ ገሊጹልና ሸኽ እስማዒል ሙኽታር፣ ከመይ ጌርካ ካብ ጓህን ካብ ሓዘንን ክትርሕቕ ትኽእል በቲ መንገዲ ናይ እስልምና ንከታተል ተኾንና ማለት እዩ። እምበኣርከስ ክቡራት ሰማዕቲ፣ እንተ ደኣ ሕቶ ተለኩም፣ ከምቲ ናይ ውዕልና *5 ተቐጥለይ፣ ኢድኩም ሓፍ ከም ዘበልኩም ንክትፈልጥ *5። ኦኬ። ተዘይኮነ ኣነ ሓንቲ ሕቶ ኣላትኒ። ሸኽ እስማዒል ሙኽታር፣ እዚ ናይ ጓህን ናይ ሓዘንን እንዲ ዘሎ ዘረባ ናይ ሎም መዓልቲ፣ ገሊኡ ነገራት ኣሎ፣ ከም በዓል ሕማም፣ መሰለን ሕማም ናይ ረቢ እዩ፣ ርዝቂ ካብ ረቢ እዩ። ግን ኣሎ ሰብ ባዕሉ እቲ ሰብ ወይ ሓደ ሓሳድ ሰብ የጓንፈካ ወይ ድማ ጸላኢ የጓንፈካ፣ ከምቲ ዓንተወይ ዝጠቐስካዮ ኣብታ ነጥቢ፣ I think ቁጽሪ 2 ገለ፣ ናይ ሰብ ተኾይኑ ኣጸቢቑ የጉህየካ፣ ኣጸቢቑ የሕዝነካ። ሕጂ እንታይ ኣሎ፣ ወይ ዱዓ ወይ እንታይ ክንገብር ንኽእል? ገሊኡ ኣሎ፣ ገሊኡ ጓሂ ዝስምዓና ይፈላለ ካብ ሓደ ናብ ሓደ። ስለዚ ካብ ሰብ ተመጺኡ ሞር ንገሊኡ ሰብ ይሕምሽሾ፣ ካብ ናይ ረቢ ተኾይኑ ድማ ኣሚንካ ትቕበሎ። ብምንታይ ዓይነት ትሪኦ ነዚ ነገር? ወል፣ ሰብ እንታይ እሞ፣ እዚ ናብራ ናይ ዝዓለም ኮይኑ፣ ባህርያት ናይ ደቂ ሰብ ኮይኑ፣ ኩሉ ሰብ ኣይኮነን የዋህ፣ ኩሉ ሰብ ኣይኮነን ጽቡቕ ደላይ ንኻልኦት። ሓሳዳት ኣለዉ፣ ሓሰውቲ ኣለዉ፣ ንኻልእ ሰብ ቀናኣት ኣለዉ፣ ክጎድኡ ዝፍትኑ ሰባት ኣለዉ። እዚ ተፈጥሮ ባህርያት ናይ ደቂ ሰብ እዩ። ሓታ ደቂ ነቢይ ኣላህ ያዕቁብ ንሓዎም ዩስፍ፣ ያዕኒ ብሰንኪ ሓሰድ ማዕረ ክንደይ ጉድኣትን ማዕረ ክንደይ ጸገማት ፈጢሮምሎም። ኩሎም ኣንቢያ ኸኣ ብዙሕ ጸገማት ኣጋጢሞም፣ ካብቶም ሓሳዳት ይኹን ካብቶም ጸላእቲ ይኹን። እዚ ነገር እዚ ኩሉ ግዜ ኣሎ፣ ኩሉ ግዜ ዘጋጥመና ነገር እዩ። ብፍላይ ሓደ ሰብ ክዕወት ከሎ ኸኣ ብዝያዳ እቲ ዝሕስዱ ኣብቲ እዋን እዮም ዝበዝሑ ማለት እዮም። ግን ክንርድኦ ዝግባእ ነገር እንታይ ኣሎ ማለት እዩ? እቲ ዝሕስድ ሰብ ንነፍሱ እዩ ዝሓስድ ዘሎ። ምኽንያቱ ሓደ ሰብ ክዕወት እንከሎ፣ ሓደ ሰብ ጽቡቕ ክረክብ እንከሎ፣ እቲ ሓስድ ዝኾነ ሰብ ድቃስ ኣይረክብን እዩ። ኩሉማ እቲ ካልእ ሰብ ብዝያዳ ናይ ኣላህ ስብሓነሁ ወተዓላ ኒዕማ ክወርዶ ክርኢ እንከሎ፣ ዝያዳ ሕርቃንን ዝያዳ ጓሂን ይስምዖ። ስለዚ ነፍሱ እዩ ዝጎድእ። ግን ብኣና ወገን እንታይ ንገብር እንተበልና፣ ቀዳማይ ነገር ጽልእን ቅርሕንትን ንኻልእ ሰብ ምሕዳር ኣይነሕድር ማለት እዩ። ሓታ እቶም ሕማቕ ዝደልዩልና ዱዓ ንግበረሎም። ዩሱፍ ዓለይሂ ሰላም ንኣሕዋቱ እዚ ኩሉ በዲሎሞ ክብድሎም ኣይፈተነን። እንታይ ደኣ ብልዓክስ፣ ያዕኒ ሓጊዝዎም፣ እዚ ዓፉ ኢልዎም። ስለዚ እቶም ሕማቕ ንዓና ዝደልዩ ኣይንተምነየሎም። እንታይ ደኣ ዱዓ ንገብረሎም። ረቢ እንሻኣላህ ኣብ ልቦም ይምለሶም። ረቢ እንሻኣላህ ያዕኒ ልቦም የስፍሓሎም። ስለዚ ብሕማቕ ንሕና ከምቲ ሕማቕ ዝደልዩልና ሕማቕ ኣይንድልየሎም። ጠብዓን ነፍስኻ ኸኣ ምሕላው ኣድላይ እዩ፣ ከይጎድኡኻ። ኣላህ ስብሓነሁ ወተዓላ እዩ ኩሉ ግዜ ዝበለጸ ሓላዊ። ግን እዚ ኩሉ ግዜ ኣብ ወዲ ሰብ ዘሎ ባህርያት ናይ ወዲ ሰብ እዩ። ጠብዓን ብዝያዳ ዘሕዝነካ መዓስ እዩ? እቶም ፈተውትኻ ክሃስዩኻ ክፍትኑ ከለዉ እዩ። ብኡ ምኽንያት ቀደም ሓደ ገጣማይ እንታይ ኢሉ? وظلم ذوي القربى أشد مضاضة على النفس من وقع الحسام المهند። እንታይ ማለት እዩ? እቲ ወጽዓ ናይ ዘመድካ ካብ ናይ ሴፍ ወይ ካብ ናይ ኻራ መህረምቲ ይኸፍእ ይብል። ስለዚ እንሻኣላህ ኩሉ ብትዕግስቲ ንሓልፎ ማለት እዩ። ትዕግስቲ እንተሓሊፍካዮ ኸኣ ረቢ ስብሓነሁ ወተዓላ ባዕሉ ይሕልወካ፣ ባዕሉ ራህዋ ይህበካ። ወላሁ ኣዕለም። ባረከላሁ ፊክ። ዕድል ይህብ ኣለኹ ንዝኾነ ሰብ ሕቶ ዘለዎ። ሓደ 23፣ 24 ገዛውቲ ደዊልኩም ኣለኹም። ሓደ ሕቶ ኣይሰኣንን ይኸውን። ስታር 5 لو سمحتوا። እንታይ ኣሎ ሸኽ እስማዒል ሙክታር፣ ገለ ንዘይፈልጡ ሰማዕትና፣ ዱዓ ካብ ሓዘን ካብ ጓሂ ዘርሕቐካ? ሓደ ግዜ ረሱሉላህ ሰለላሁ ዐለይሂ ወሰለም መስጊድ ኣትዮም፣ ኣብቲ መስጊድ ሓደ ሰብኣይ ረኺቦም። እቲ እዋን እቲ ኸኣ እዋን ሰላት ኣይኮነን ነይሩ። ኢሎሞ፣ "ዳ እንታይ ኣምጺኡካ ሕጂ?" ኢሎሞ። ኢሎም፣ "يا رسول الله، هموم أثقلتني وديون أثقلتني" يعني እንታይ ዝበሃል ዕዳታት፣ ከምኡውን ጓሂ ስለ ዝዓብለለኒ ብኡ ምኽንያት እየ ንመስጊድ መጺአ ኢልዎም ማለት እዩ። ስለዚ ሽዑ ኢሎሞ፣ ዱዓ ኣምሂሮሞ ማለት እዩ። እዚ ዱዓ እዚ ወጋሕታን ምሸትን ግበር ኢሎም ሓቢሮሞ። እቲ ዱዓ ኸኣ እንታይ እዩ ነይሩ? اللهم إني أعوذ بك من الهم والحزن وأعوذ بك من العجز والكسل وأعوذ بك من الجبن والبخل وأعوذ بك من غلبة الدين وقهر الرجال. ደጊመ ኢንሻኣላህ ጠቓሚ ዝኾነ ዱዓ እዩ። اللهم إني أعوذ بك من الهم والحزن وأعوذ بك من العجز والكسل وأعوذ بك من الجبن والبخل وأعوذ بك من غلبة الدين وقهر الرجال ኢሎሞ። እዚ ዱዓ እዚ ንግሆን ምሸትን ግበር። እቲ ዘለካ ዕዳን እቲ ዘለካን ሸኸምን ኣላህ ስብሓነሁ ወተዓላ ከፍኩሰልካ እዩ ኢሎሞ። ወላሁ ኣዕለም። ባረከላሁ ፊክ። እምበኣርከስ ክቡራት ሰማዕቲ፣ እንተ ደኣ ሕቶ ዘየለ፣ ኣብዚ ናይ ሎም መዓልቲ ክንድምድሞ ኢና ማለት እዩ። ኦኬ። ኢዳ ሓፍ ኣቢላ ሓንቲ ሓፍትና፣ ተኸተልኪ ላይን። መስመር ከፊተልኪ ኣለኹ፣ ኦኬ። ሓፍትና ራቕያ መሕሙድ፣ تفضلي. Louisville, Kentucky. تفضلي. جزاك الله ألف خيرا في ميزان حسناتك، كوثر ሓፍትና፣ ንሸኽ እስማዒል ሙክታር። ኢንሻኣላህ ረቢ ስብሓነሁ ወተዓላ ዑምርኩም የቕልለልኩም ወረቢ ሃብኩም ኢንሻኣላህ። ሕቶ ኣላትኒ። ሕጂ፣ ጠብዓን እቲ ዶን ቪሳ ሓንሳብ፣ ከምቲ ዝበልካዮ ፋሚሊ ይሕዝኑኻ፣ ብስራሕካ፣ ብገለ ብብዙሕ ነገር ትሓዝን ወይ ከምዚ ከውሰር ዝበለቶ ገሊኦም ሰባት ብዘይከውን ብኣኻ ሕማቕ ዝዛረቡ ገለ። ግን you know, the most of all is forgiveness ጠብዓን። ከምዚ ዝበልካዮ፣ yeah, you have to forgive። ግን my question is፣ ገሊኦም ፋሚሊ መምበርስ ምሳኻ ተቐይሞም ገለ ብዙሕ ዓመታት ኮይኑ፣ ኣዋርሕ ኮይኑ ይጸንሑ፣ እስኻ ምናልባት ደጋጊምካ ማዕሌሽ ሳምሑኒ፣ ይምክን ተጋግየ ኸውን ወይ ተጋጊኹም ወይ ተጋግየ፣ it doesn't matter፣ ንሰማማሕ ፋሚሊ ኢና ገለ ትብል። ግን ንሳቶም they continue እቲ ምኹራይ ወይ እቲ ጽልኢት ገለ they continue፣ ማለት ይቕጽልዎ። ሕጂ what is a family, you know, supposed to do? What is that person supposed to do? Do you continue to talk to them and ሳምሑኒ ሳምሑኒ፣ ወላ ሓንሳእ ኢልካዮም፣ እንድሕር ዘይተቐበልዎ እንታይ what do you do? ሓደ ካብቶም ፈላጣት ሓደ ግዜ ይብል ነቶም ተጻረርቱ ወይ ነቶም ነቐፍቱ ብዛዕባኦም ክዛረብ እንከሎ ይብል፣ ኣነ ንስኹምን ከም ሓንቲ ኦም ኢና ይብል። ሰብ እምኒ ይድርብየላ፣ እታ ኦም ከኣ እንታይ መሊሳ ትህቦም? ፍሩታት ድርብየሎም ማለት እዩ። ያኒ እሶም ይጸርፍዎ፣ እሶም የካፍእዎ፣ እሶም የናሽዎ፣ ግን እሱ ከምቲ እሶም ዘናሽዎን እሶም ከምቲ ዘካፍእዎ ከምኡ መልክዕ ከይኮነሲ ብዝሓሸ ይምልሰሎም ማለት እዩ። እዚ ኸኣ ናይ ቁርኣን ሓበሬታ እዩ። ادفع بالتي هي أحسن። ያኒ ኩሉ ግዜ፣ ولا تستوي الحسنة ولا السيئة ادفع بالتي هي أحسن። ጽቡቕን ሕማቕን ሓደ መልክዕ የብሉን። ኩሉ ግዜ ንሕማቕ ብጽቡቕ ንኽንኣልዮ፣ ኣብዛ ኣያ እዚኣ ተሓቢሩና ማለት እዩ። ሓደ ግዜ እውን ሓደ ሰብኣይ መፂኡ ረሱሉላህ ሰለላሁ ዐለይሂ ወሰለም ኢልዎም፣ ያኒ ኣነ ኣዝማድ ኣለውኒ፣ ኣነ ይበፅሖም፣ ኣነ ሰናይ ይገብረሎም፣ እሶም ብጀካ ሕማቕ ተዘይኮነ ካልእ ኣይርእዩንን፣ እንታይ ተገበርኩ ሓይሽ? ረሱሉላህ ሰለላሁ ዐለይሂ ወሰለም ሓቢሮሞ ኣብቲ ዘለዎ መስመር ንኽቕፅል፣ እንታይ ማለት እዩ? ክበፅሖምን ሰናይ ክገብረሎምን ክቕፅል፣ ከምኡ ተቐፂልካ ከዓ ናይ መላኢካ ናይ ኣላህ ደገፍን ምሳኻ ከም ዘሎ፣ ከምኡውን ዓስቢ ካብ ኣላህ ስብሓን ወተዓላ ከም ትረክብ ሓበሬታ ሂቦሞ ማለት እዩ። እዚ ጥራሕ ዘይኮነ ከዓ፣ ንሕና እቲ ካልእ ሰብ ሕማቕ ናባና ክገብር፣ ንሕና ፅቡቕ ክንገብር ከለና፣ ያኒ it reflects your value, okay? ያኒ ሓደ ሰብ ጓሓፍ ተደርበየልካ፣ ፅሩይ ሰብ ተኾይንካ ጓሓፍ ክድርቢ ተኾይንና፣ ምኽንያቱ ጓሓፍ የብልካን፣ ኦኬ? ስለዚ ያኒ ከምዚ ዝብሎ ብዓረብኛ፣ إذا جريت في خلق دنيء فأنت ومن تجاريه سواء። ያኒ ነቲ በዓል ሕማቕ ተግባር፣ በዓል ሕማቕ ጠባይ፣ ከምኡ ዓይነት መልክዕ ጌርካ ትምልሰሉ እንተኾይንካ፣ እስኻ ንሱን ሓደኹም ማለት እዩ። ተማም? ስለዚ we shouldn't respond to filth with filth, because if we do that, means we are also filthy, ያኒ። So we should respond to people with the highest moral standard፣ በቲ ዝሓሸ ኣገባብን በቲ ዝሓሸ መልክዕን ፍርያቱ ኸዓ እንሻኣላህ ኣብ ዝነውሐ ግዜ ንሪኦ። ምኽንያቱ እታ ኣያ እንታይ እያ ትብል? فإذا الذي بينك وبينه عداوة كأنه ولي حميم። ያኒ እቲ መንጎኻን ኣብ መንጎኦን ፅልእን ዘሎ፣ ያኒ ብፅቡቕ ተመሊስካሉ ፈታዊኻ ክኸውን ይኽእል። እዚ ኸዓ ርኢናዮ ኣብ ሱና ናይ ረሱሉላህ ሰለላሁ ዐለይሂ ወሰለም። ብዙሓት ናይ ረሱሉላህ ነበሩ ፈተውቱ ክኾኑ ዝኸኣሉ ብፅቡቕ መልክዕ ስለ ዝመለሱሎም ማለት እዩ። ወላሁ ኣዕለም። جزاك الله خير. ኦኬ፣ ሽክረን ሲስተር ራዕያ። ካልእ፣ ክቡራት ሰማዕቲ፣ እንተ ደኣ ሕቶ ዘለኩም ስታር 5፣ ሓንቲ ሕቶ ጌርና ክንድምድማ ኢና ናይ ሎም መዓልቲ ማለት እዩ። I think ቁፅሪ 2 ፖይንት ዘምፃኻያ ናይ ሰይድና ያዕቁብ፣ إنما أشكو ትብል እታ ኣያ፣ بثي وحزني إلى الله ትብል። ንሳ ሕጂ ገሊኡ ሰብ ጓሂ ምስ ተሰምዖ ነቲ ጓሂ፣ ነቲ ሓዘን ክነፍሰሉ ወይ ድማ ክፈኽሰሉ ኢሉ ይዛረብ። ከምዚ እንደ ኮይነ፣ ከምዚ እንዲዮም ገይሮምኒ፣ ከምዚ እንዲዮም በዲሎምኒ። ሃል እዚ ሓራም ድዩ ወላስ፣ ወላ ከም ናይ ሰይድና ያዕቁብ ክንገብር እዩ ዝግባእ? ንረቢ ጥራሕ ሸክዋ ክትገብር ይግባእ እዩ። ግን በቲ ንሕና ዘለናዮ ሳይኮሎጂ፣ በዚ ናይ ሎሚ ሓንሳእ ኣይከኣልን። ስለዚ ከመይ ይሓይሽ? ብምንታይ ኣገባብ በቲ እስልምና ዘፍቅዶ ኣገባብ ተኸድና ሓይሽ? እቲ ምዝራብ እዚ ኣብ ሓራም ድዩ ዘእትወና ዘሎ ወይ ሱቕ ምባል ይሓይሽ? ኩሉ ኣብ ከብድኻ ሒዝካ፣ መሊስካ ተሓመምካ ኸ ከመይ ኮይኑ ረኣይካ እዚ ነገር እዚ? ትፈደል። ወል፣ ያኒ ንሕና እንሻኣላህ ዱዓ እንተገበርና ወይ ለመና ናሕና እንተቐረብና ናብ መን ኢና ነቕርብ? ናብ ኮንስለር ኣይኮናን፣ ናብ ኣላህ ስብሓነሁ ወተዓላ ኢና ነቕርብ። ስለዚ እቲ ዱዓ ናህና ይኹን፣ ትፅቢት ናህና ይኹን፣ ለመና ናህና ናብ ኣላህ ስብሓነሁ ወተዓላ ነቕርብ። ግን እዚ ማለት ከ እንታይ ማለት እዩ? እቲ ዘለካ ፀገም፣ ዘለካ ሽግር ምስ ካልእ ከፍኩሰልካ ዝኽእል፣ ሓበሬታ ክህበካ ዝኽእል፣ እቲ ሽግርካ ከብርሃልካ ዝኽእል ሰብ ምዝራብ ኣድላይ እዩ። እትኣምኖ ዓርኪ እንተለካ፣ ወይ በዓል ሓዳር ምስ በዓልቲ ቤቱ ወይ በዓልቲ ቤት ምስ ሰብኣያ፣ ከምዚ እንዲ ዝስምዓኒ ዘሎ ኢልካ እቲ ሸኸም፣ ኣብ ልብኻ ዘሎ ሸኸም ተፍኩሰሉ ሰብ ምርካብ፣ ምስኡ ምዝራብ ኣድላይ እዩ። ምኽንያቱ በይንኻ ዓቂርካ ሓደ ሓደ ግዜ ክሃስየካ ይኽእል። ክሃስየካ ጥራሕ ዘይኮነ እውን፣ ይምክን መፍትሒ፣ ካብቲ ምዝርራብ መፍትሒ ክትረክብ ትኽእል ማለት እዩ። ብምኽንያት፣ ንኣብነት ኮንስለር ኣብዚ ዘለና ሕብረተሰብ ኣድላይ ዝኾነሉ ይምክን ኮንስለር እቲ ናትካ ፀገም መልሲ ይምክን የብሉ ንኸውን። ግን እንታይ እቲ ጥቕሙ ሲ፣ ቁሩብ ትለይሲ እቲ ከም ደቂ ሰብ መልክዕ፣ እቲ ዝኣባና ዘሎ ነገር ክነፍኩሶ ንኽእል ብዛዕባኡ ክንዛረብ ከለና እዩ። ስለዚ እትኣምኖ ምስኡ ክትዛረብ፣ ዘለካ ጸገም ክትሻረኽ፣ እዚ ጌጋ ኣይኮነን። እንታይ ዳኣ እቲ ንዛረበሉ ነበርና እዚ፣ ካብ ኮንስለር ኣይኮናን ተስፋና፣ ወይ ካብ ዶክተር ኣይኮናን ተስፋና። እዚኦም እንታይ እዮም? ኣስባብ እዮም። እንታይ ማለት እዩ? ኣላህ ስብሓን ወተዓላ ክህበና እንተኾይኑ ንዖም ምኽንያት ይገብሮም ማለት እዩ። ግን ተፅቢትናን ተስፋናን ኩሉ ግዜ ካብ ኣላህ ስብሓን ወተዓላ እዩ። ወላሁ ኣዕለም። ኦኬ፣ ባረከላሁ ፊክ። ብኣከስ ኣሕዋት፣ ክቡራት ኣሕዋትን ኣሓትን ኩልኹም ሰማዕቲ፣ ናይ ሎመዓልቲ ኣርእስቲ ብዛዕባ ጓሂ ወይ ድማ ሓዘን ከመይ ጌርካ፣ እንሻኣላህ ረቢ የርሕቀልና ሓዘንን ጓሂን ካብ ልብና፣ ካብ ቀልብና። ኣላሁመ ኣሚን። እታ ዱዓ ክደግማ ተኾይነ ዓንተ ወይ ዝጠቐሳ ናይ ጓሂ ዱዓ ሰይድና መሓመድ ዝበለ፣ اللهم إني أعوذ بك من الهم والحزن والعجز والكسل والبخل والجبن وضلع الدين وغلبة الرجال. ብኣርከስ ብዱዓ ጌርካ ተደምዲምካልና ናይ ሎመዓልቲ ምፈተና ነርና። ኩልኹም ትሰምዑና ዘለኹም እተን ሸሞንተ ነጥብታት ሓሊፈናኒ ወይ ገለ ትብሉ ተኾንኩም፣ ንዓይ ደውሉለይ ወይ ኢሜይል ስደዱለይ። እቲ ሎመዓልቲ ተዛረብናሉ ኩሉ ንመልኦ ኣለና ኣብ ሸሪጥ ብኢሜይል ገይረ ክሰደልኩም ይኽእል እንሻኣላህ። So፣ ኣብዚኣ ነጥቢ እዚኣ እምበኣርከስ ናይ መጨረሽታ ዱዓ ግበረልና። بارك الله فيك وجزاك الله ألف خير وإن شاء الله في ميزان حسناتك. تفضل. طيب، اللهم إنا نعوذ بك من الهم والحزن، ونعوذ بك من العجز والكسل، ونعوذ بك من الجبن والبخل، ونعوذ بك من غلبة الدين وقهر الرجال. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኩልኻትኩም ደወልቲ ኣብዚኣ እዋን እዚኣ ደሓን ሕደሩ። السلام عليكم. ኣነ ሓፍትኹም ከውሰር ዓብድራሕማን ኣብ ለይቲ።